ሎማዓንቲ ምዕራፍ 20 ናይ ወደ መዝሙር ቅድስናን ምቕዳስን ዝብል ኢና ክንርኢ። ኣብ መበገሲ ሓሳበይ ቅድስና ካብ መን ከም ዝጅምር ናብ ኢሳያስ 57 ክንገንጽል ኢና። ኢሳያስ 57:15፣ ካብ 14 15 ክንብባ እየ። ኣዕርዩ፣ ኣዕርዩ፣ መንገዲ ይጽረጉ፣ ኣብ መንገዲ ህዝበይ መዐንቀፊ ኣርሕቑ ክብል ከሎ፣ ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስን ዝስሙ ከምዚ ይብል ኣሎ፣ ኣብቲ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቁሳት ከኣ ህያው ክገብሮስ፣ ምስቲ ድቁስን ትሑት መንፈስ ዘለዎ ሰብ ድማ እነብር ኣለኹ ኢሉ። ክብሪ ንኣምላኽና ይኹን። ስለዚ ቅድስና ካብ መን እዩ ዝጅምር? ካብ ኣምላኽ እዩ ዝጅምር። ስሙ እንታይ ኢልዎ ኣሎ? ልዑልን ዕዙዝን ቅዱስን ዝስሙ። መን እዩ እዚ? እግዚኣብሔር። እግዚኣብሔር ስሙ እንታይ እዩ? ልዑል፣ ዕዙዝ፣ ቅዱስ እዩ ስሙ። ስለዚ ቅድስና ክንብል ከለና መበገሲ ኣለዎ ማለት እዩ። ቅድስና ክንብል ከለና ቅድስና ትርጉሙ እንታይ እዩ? ምፍላይ ማለት እዩ። ሓቂ? ካብ ሓደ ናብ ሓደ ምፍላይ ማለት እዩ። ስለዚ ናብ ምንታይ ኢኻ ትፍለ? እዚ መፍለይ ቦታ ክህልወካ ኣለዎ። እዚ ተቐዲሰ እየ ክንብል ከለና እንታይ ኢኻ ተቐዲስካ? ካብ ምንታይ ኢኻ ተቐዲስካ? ናብ መን ኢኻ ተቐዲስካ? ዝብል ሕቶታት ከ ኣሎ ማለት እዩ። ስለዚ ነዚ ክንምልሶ እንድሕር ደኣ ኮይና ቅዱስ መን እዩ? ዓብዩ። ንሕና ኣይኮንናን እቲ ቅዱሳን ሓቂ። ቅዱስ መን እዩ? እግዚኣብሔር። ንሕና ኸ ናብ መን ንቕደስ? ናብ ኣምላኽ ኸ እንታይ ንገብር? ንቕደስ። ክብሪ ንኣምላኽና ይኹን። ስለዚ ስም እግዚኣብሔር እንታይ እዩ? ቅዱስ እዩ። ስሙ ማለት ድማ ንሱ ማለት እዩ። ሳሙኤል ተኾይኑስ ኣነ ማለት እዩ። ኣነ ሳሙኤል እዩ ሓቂ። ስለዚ ቅዱስ ከ መን እዩ? እግዚኣብሔር ባዕሉ እዩ ማለት እዩ። ክብሪ ንኣምላኽና ይኹን። እዚ ስም እግዚኣብሔር ቅዱስ እዩ። ስም እግዚኣብሔር ልዑል እዩ። ስም እግዚኣብሔር ዕዙዝ እዩ። ክብሪ ንኣምላኽና ይኹን። ስለዚ ናብቲ ቅዱስ እግዚኣብሔር እንታይ ንገብር? ንቕደስ። ክብሪ ንኣምላኽና ይኹን። ስለዚ ብዛዕባ ቅድስና ቅድም ክንሓስብ ከለና ብዛዕባ ኣምላኽ ኢና ክንሓስብ ዘለና። ብዛዕባ ገዛ ርእስና ዘይኮነሲ ብዛዕባ ኣምላኽ። ናብ ኣምላኽ ቅዱስ ምዃኑ ናብ ኣምላኽ ምስ ፈለጥካ ኢኻ እንታይ ንገብርካ? ናብ ኣምላኽካ ንፍለ፣ ናብ ኣምላኽካ ንቕደስ። ስለዚ ሰብ ንኣምላኽ ከይፈለጦ ክቕደስ ኣይክእልን። ንኣምላኽ ዝፈለጥና ናብ ኣምላኽ እንታይ ጌርና? ተቐዲስና ማለት። ስለዚ ብዛዕባ ቅድስና ኩሉ ሳዕ ክንሓስብ ከለና ብዛዕባ መን ይቕድም? ብዛዕባ ገዛ ርእስና ኣይኮነን ቅድም ንሓስብ። እንታይ ደኣ? ብዛዕባ ኣምላኽ። ናቲ ቅዱስ በዓል እንታይ? ናይ ቅድስና መዐቀኒ ቅዱስ በዓሉ መን እዩ? ኣምላኽ ባዕሉ እዩ። ክብሪ ንኣምላኽና ይኹን። ስለዚ ኣምላኽና ስሙ ቅዱስ እዩ። ቅዱስ ማለት ድማ ፍሉይ ወይ ድማ ዝተፈለየ ማለት እዩ። ብዘይካ ኣምላኽ ካብ ቅዱስ የለን። ክብሪ ንኣምላኽና ይኹን። ብዘይካ ኣምላኽ ቅዱስ የለን። ምክንያቱ ቅዱስ በዓሉ ሓደ እዩ። ክብሪ ንኣምላኽና ይኹን። ስለዚ ኩሉ ኣብዛ ምድሪ እዚኣ ዘሎ እንታይ ኮይኑ እዩ? ተበላሹ ዝረኸሰ እዩ። ሓደ ቅዱስ ጥራይ ተረኺቡ። እዚ ቅዱስ እዚ ድማ ኣምላኽ ባዕሉ እዩ። ንሕና ምስ ኣምላኽ ደኣ ኢና ንውግን እምበር ንሕና ባዕልና እንታይ ኣይኮንናን? ብገዛ ርእስና እንታይ ኣይኮንናን? ቅዱሳን ኣይኮንናን። እንታይ ደኣ? ናብ ኣምላኽ ግን እንታይ ጌርና? ተቐዲስና ኢና። ናብ ኣምላኽ ግና ኣቲና፣ ናብ ኣምላኽ ግና ቀሪብና ኢና። ስለዚ ብዛዕባ ቅድስና ክንሓስብ ከለና ኣምላኽ ባዕሉ ቅዱስ ምዃኑ፣ ባህሪኡ ቅዱስ ምዃኑ፣ ንሱ ባዕሉ ቅዱስ ምዃኑ ኢና ክንሓስብ ዘለና ማለት እዩ። ኣምላኽ መዋድቱ ዘይብሉ ፍጹም ቅዱስ ፍሉይ እዩ ማለት እዩ። ክብሪ ንኣምላኽ ይኹን። ኣብ ምድሪ ዘሎ ኩሉ ዘበለ ግን እንታይ ኮይኑ እዩ? ብሓጢኣት ዝተበላሸወ እዩ። ሓጢኣት ንመን ዘይተንክፈ? ንምድሪ መርገም ኣምፂላ፣ ንሰብ መርገም ኣምፂሉ፣ መላእኽቲ ከይተረፈ እኳ ሲ ብሓጢኣት ወዲቖም ማለት እዩ። ስለዚ ብዛዕባ ቅድስና ክንሓስብ ከለና ብዛዕባ ኣምላኽ ክንሓስብ ኢና። ዘጸኣት ምዕራፍ 15 ድማ ሙሴ እንታይ ኢሉ? ወእግዚኣብሔር ኣብ መንጎ ኣማልኽቲ ከማኻ ዝበለ መን እዩ ኢሉ። ብምስጋና ዝተባረኽካ ገባር ተኣምራት ብቅድስናኻ ከማኻ ዝኸበረ መን እዩ? ስለዚ ብቅድስናኻ ከማኻ ዝኸበረ መን እዩ? ስለዚ ብዛዕባ ቅድስና ክንሓስብ ከለና ብዛዕባ ኣምላኽ ኢና ንሓስብ ቅድም ማለት እዩ። ንኣምላኽ ኢና ቅድም ንሪኦ ማለት እዩ። ናትና ቅድስና ኣይኮነን ዝቐድም። እንታይ ደኣ? ብቅድስናኻ ከማኻ ዝኸበረ መን ኢሉ? ሃና ንባዕላ ኣብ ቀዳማይ ሳሙኤል ምዕራፍ 2 ብጀካኻ ካልእ ኣምላኽ የልቦን፣ ብጀካኻ ካልእ የልቦን እሞ ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ ኸኣ የልቦን። ስለዚ ቅዱስ መን እዩ? ኣምላኽ በይኑ ጥራሕ። ቅድም ክንምልከቶ ዝግባና፣ ክንግንዘቦ ዝግባና ብዛዕባ ቅድስና ንሓስብ ከለና ኣምላኽ ባዕሉ፣ ኣምላኽ በይኑ ጥራሕ እንታይ? ቅዱስ። ኣምላኽ በይኑ ጥራሕ እንታይ ዝኾነ? ፍሉይ። ኣምላኽ በይኑ ጥራሕ እንታይ ዝኾነ? ሓጢኣት ዘይለገቦ፣ መርገም ዘይተንከፎ ኣምላኽ በይኑ ጥራሕ። ክብሪ ንኣምላኽ ይኹን። ስለዚ ኩሉ ቅዱስ ኣይኮነን። ስለዚ ቅዱስ ማለት ድማ ፍሉይ ማለት እዩ። ብዘይካ ኣምላኽ ካልእ ፍሉይ የለን። ኣብ ምድሪ ፍሉይ ዝበሃል ነገር የለን። ኣብ ምድሪ ዝተፈላለየ ነገር ዝበሃል የለን። ኣብ ምድሪ ሓደ፣ በቃ ኣብዚ ዩኒቨርስ ኩሉ ሓደ ፍሉይ ዘሎ ንሱ ኣምላኽ እዩ። ካብ ኩሉ ዝተፈለየ፣ ካብ ኩሉ ልዕል ዝበለ፣ ካብ ኩሉ ኣዝዩ ዝረሓቐ፣ ኣዝዩ ዝተፈለየ መን እዩ? ኣምላኽ ጥራይ። ክብሪ ንኣምላኽና ይኹን። ስለዚ ዝተፈለየ፣ ካብ ኩሉ ርሕቕ ዝበለ ኣምላኽ ምዃኑ ቅድም ክንግንዘቦ ይግባና። ኣምላኽ ፍሉይ እዩ። ኣምላኽ ቅዱስ ስለ ዝኾነ ኢኻ እንታይ ንገብሮ? እነምልኾ። ኣምላኽ ኣዝዩ ካብ ሓጢኣት ዝረሓቐ እዩ። ኣብ ምድሪ ካብ ዘሎ ኩሉ ብሓጢኣት ዝተለኽፈ እዩ። ኣምላኽ ግና ካብዚ ኣዝዩ እንታይ ዝገበረ እዩ? ዝተፈለየ እዩ። That's why ኣብ ኣንባቆም ምዕራፍ 1 ክዛረብ ከሎ፣ "ኣዒንትኻ እኩይ ንምርኣይ ኣዝየን ጽሩያት እየን፣ ኣበሳ ክጥምት ድማ ኣይኮነልካን" ኢሉ። ስለዚ ኣምላኽ እንታይ እዩ? ኣበሳ ክርእሲ ኣይኮነሉን። ምኽንያቱ እንታይ? ኣዝዩ እንታይ? ፍሉይ። በቃ ንሓጢኣት ኣዝዩ ዝፍንፍኖ፣ ኣዝዩ እንታይ ዝገብሮ? ዝጽየፎ። ኣዒንቱ ክርእዮስ ኣይክእልን እዩ። በቃ ክሳዕ ክንድዚ እንታይ እዩ? ኣምላኽ ፍሉይ እዩ። ክብሪ ንኣምላኽና ይኹን። ስለዚ ኣምላኽና እንታይ እዩ? ቅዱስ እዩ። "ጸዋዕኩም ቅዱስ እዩ፣ ንስኻትኩም ከኣ እንታይ ኩኑ? ቅዱሳን ኩኑ።" ስለዚ ጸዋዒ መን እዩ? ጸዋዒ ይቅድም ቅዱስ። ንሕና ኸኣ ናብኡ ንቕደስ ማለት እዩ። ክብሪ ንኣምላኽ ይኹን። ኣብ ኢዮብ ድማ "ርእስነት ካብ ኣምላኽ ይርሓቕ፣ ክፍኣት ድማ ካብቲ ኩሉ ዝኽእል ይርሓቕ" ክብል ከሎ ንርኢ። ኣብ ራእይ ዮሃንስ ምዕራፍ 15 ድማ "ንስኻ በይንኻ ኢኻ ቅዱስ እሞ፣ ወእግዚኣብሔር ዘይፈርሃካ ንስምካ ዘይኽብር መን ኣሎ? እቲ ቅኑዕ ፍርድኻ ተጋሂዱ እዩ እሞ፣ ስለዚ ኩሎም ኣህዛብ ክመጹ ኣብ ቅድሜኻ ኸኣ ክሰግዱ እዮም።" ንስኻ በይንኻ ኢኻ እንታይ? ቅዱስ። ቅዱስ መን እዩ? ኣምላኽ በይኑ እዩ ቅዱስ። ክብሪ ንኣምላኽ። ኣምላኽ በይኑ እንታይ? ፍሉይ። ኣምላኽ በይኑ እንታይ ዝገበር? ኣዝዩ ዝተፈለየ፣ ኣዝዩ ካብ ኩሉ ዝረሓቐ። ክብሪ ንኣምላኽ ይኹን። ከምዚ ካብ ምድሪ ናብ ሰማይ ዘሎ ፍልልይ፣ ከምኡ ኸ ኣምላኽ ካባና ከምኡ ተፈልዩ ኣሎ። ኣዝዩ ፍሉይ እዩ፣ ኣዝዩ ቅዱስ እዩ፣ ኣብ ዘይቅረብ ብርሃናት ዝቕመጥ እዩ። ክብሪ ንኣምላኽ። ኣምላኽ ሲ ወላ ብውልነት ተወለደና ሲ ሓቦና ኣይኮነ፣ ወላ ከምዚ ከማና ከይመስለኩም፣ ኣዝዩ ቅዱስ እዩ። ብቅድስናስ ኣዝዩ ዝተፈለየ እዩ። ክብሪ ንኣምላኽና ይኹን። ስለዚ ካብ ኣምላኽ ዘበለ ኩሉ ኸኣ እንታይ እዩ? ቅዱስ እዩ። ካብ ኣምላኽ ዝመጸ ኩሉ እቲ ፍጹም ባህሪ ኣምላኽ የንጸባርቕ። ንኣብነት ሕጊ ካብ ምንታይ ተዋሂቡ? ኣምላኽ ዝተዋህበ ሕጊ እንተ ርኢናዮ ኣብ መዝሙር ዳዊት ምዕራፍ 19 ሕጊ እግዚኣብሔር እንታይ እዩ? ፍጹም እዩ፣ ነፍሲ ኸኣ ይመልሳ። ሕጊ እግዚኣብሔር እንታይ እዩ? ፍጹም እዩ። ሮሜ ምዕራፍ 7 ክገልጾ ከሎ፣ እምበኣርሳ እቲ ሕግኻ እንታይ እዩ? ቅዱስ እዩ። እቲ ሕግኻ እንታይ? ትእዛዝ ድማ ቅዱስን ጻድቕን እዩ፣ ሰናይን እዩ ኢሉ። ሕጊ እግዚኣብሔር ከ እንታይ እዩ? ቅዱስ፣ ፍጹም፣ ሰናይ እዩ። ስለዚ ካብ ኣምላኽ ዘበለ ኩሉ ኸ እንታይ እዩ? ቅዱስ እዩ። ኣምላኽ ዝህቦ ዘበለ ኩሉ ኸ እንታይ እዩ? ቅዱስ እዩ። ጸዋዒና ቅዱስ እዩ። ንሕና ኸኣ ክንቅደስ ከኣ ተጸዊዕና። ክብሪ ንኣምላኽና ይኹን። ስለዚ ብዛዕባ ቅድስና ክንሓስብ ከለና ቅድሚ ኩሉ ክመጸና ዝግብኦ ሓሳብ እንታይ እዩ? ጸዋዒና ኣምላኽ እንታይ እዩ? ቅዱስ እዩ። ክብሪ ንኣምላኽና ይኹን። ስለዚ ኣመላኽታና ኩሉ ሳዕ ክጥዕይ ይግብኦ እዩ። ኣምላኽ ቅዱስ እዩ። ኣምላኽ ዝህቦ ዘበለ፣ ዝጽውዖ ዘበለ ድማ እንታይ ኢኻ? ቅዱስ እዩ። ኣምላኽ ከኣ ቅዱስ። ኣብ ጴጥሮስ ምዕራፍ 1 ድማ "ኣነ ቅዱስ እየ እሞ ቅዱሳን ኩኑ" ዝብል ጽሑፍ ከም ዘሎ፣ ከምቲ ዝጽውዓኩም ቅዱስ ዝኾነ ንስኻትኩም ከኣ ብኹሉ ንብረትኩም ቅዱሳን ኩኑ። ክብሪ ንኣምላኽ ይኹን። ስለዚ ጸዋዒና እንታይ? ቅዱስ እዩ። ብኹሉ ንብረትኩም ድማ እንታይ ይኹን? ቅዱስ። ክብሪ ንኣምላኽ ይኹን። ስለዚ ጸዋዒኻ ቅዱስ እንድሕር ደኣ ኮይኑ፣ ንስኻ ድማ ናብቲ ጸዋዒኻ ንዑ ኢኻ ትመስል። ናብኡ ኢኻ እንታይ ትገብር? ትፍለ። ናብኡ ኢኻ እትቐርብ። ዘሌዋውያን ምዕራፍ 20 ድማ "ኣነ እግዚኣብሔር ቅዱስ እየ እሞ ቅዱሳን ኩኑለይ፣ ናተይ ክትኮኑ ካብ ህዝብታት ፈልየኩም እየ።" ስለዚ ቅድስና እንታይ ምዃን እዩ? ምፍላይ ማለት እዩ። ካብ ህዝብታት ፈልዩ ናቱ ህዝቢ ክገብረካ እንከሎ እዩ። ክብሪ ንኣምላኽና ይኹን። ስለዚ ንሕና እንታይ ዝኾንና ኢና? ዝተፈለና ህዝቢ ኢና። ቅዱሳን ተባሂልና ድማ ተጸዊዕና ኣለና። ንምንታይ ኢኹም ተቐዲስኩም? ኣምላኽ ስለ ዝፈለየኩም። ንምንታይ ኣምላኽ ኣብርሃም ተቐዲሱ? ካብ ምንታይ ጸዊዑ? ካብ ሃገር ከለዳውያን ወጺኡ ንዑ ዝኾነ ህዝቢ ገይሩ ማለት እዩ። ስለዚ እንታይ ተባሂሉ? ቅዱስ ህዝቢ፣ ሕሩይ ህዝቢ፣ ሕሩይ ወለዶ፣ መንግስቲ ክህነት ተባሂልና ተሰሚና ኣለና። ክብሪ ንኣምላኽና ይኹን። ኣብ መጽሓፍ ቅዱስ ድማ ቅድስና ኣምላኽ ካብ ፍቕሪ ኣምላኽ ንላዕሊ ተጠቒሱ ንረኽቦ ኢና። ብዛዕባ ብፍላይ ካብቲ ኣትሪቢዩት ናይ ኣምላኽ ቅድስና፣ ጽድቂ ልዕሊ ፍቕሪ ኣምላኽ ተገሊጹ ኣሎ። ኣምላኽ ካብቲ ዝዓበየ ባህሪኡ ዝተገልጸ ኣብ መጽሓፍ ቅዱስ እንታይ? ቅድስንኡን ጽድቂ ኣምላኽን እዩ። ኣምላኽ ራቸስ ምዃኑ፣ ኣምላኽ ድማ በቃ ጻድቕ ምዃኑ፣ ቅዱስ ምዃኑ ዝበዝሕ ግዜ ተገሊጹ ኣሎ ካብ ፍቕሪ ኣምላኽ። ኣብ ቤተክርስትያን ብዛዕባ ፍቕሪ ኣምላኽ ኢና ንዛረብ፣ ሓቂ። ኣምላኽ ከ እንታይ ኢኻ? ጻድቕ ኢኻ። እግዚኣብሔር ከ እንታይ ኢኻ? ቅዱስ ኢኻ። ስለዚ እዚ ክልተ ባህርያት እዚ ድማ ክንርስዖ ዘይግብኣና እዩ። ብፍላይ ድማ ብዛዕባ ጽድቂ፣ ብዛዕባ ቅድስና ኣምላኽ ንሓስብ ከለና። That's why ኣብ ኢሳያስ ድማ ምዕራፍ 6 ቅዱስ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ድማ ብኽብሩ መሊኣ ኣላ እናበሉሲ እንታይ ገይሮም? ፍግም ኢሎም ክሰግዱ ከለዉ ትርኢ ማለት እዩ። ቅዱስ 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 ክብሉ ከለዉ ሲ ሰለስተ ሰዓት ቅዱስ ቅዱስ፣ ኣብ ራእይ ዮሃንስ ድማ same thing፣ ቅዱስ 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 ማለት ሲ ብቅድስና ሙሉእ ማለት እዩ። በቃ ዘይተተንከፈ ኣምላኽ ጥራይ። ኣብዛ ዩኒቨርስ ዘሎ ኩሉ እንታይ ገይሩ እዩ? ተተንኪፉ እዩ። ኣብዛ ዩኒቨርስ ዘላ ኩሉ ዘብል እንታይ ገይሩ እዩ? ብገለ ተታሒዙ እዩ። ኣምላኽ ግና እንታይ? ቅዱስ እዩ። ቅዱስ ቅዱስ ቅዱስ፣ ብቅድስና ኣዝዩ እንታይ ዝገበረ? ዝተፈለየ፣ ኣዝዩ ልዕል ዝበለ እዩ። ክብሪ ንኣምላኽና ይኹን። እቶም ኣርባዕተ እንስሳ ድማ ነፍሲ ወከፎም ሽዱሽተ ክንፊ ዘለዎም፣ ብዙርያኦም ብውሽጦምን ድማ መሊኦም ለይትን መዓልትን ከየቋረጹ፣ ለይትን መዓልትን እኮ እዮም እንታይ ዝብሉ? ቅዱስ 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 እግዚኣብሔር ይብሉ ለይትን መዓልትን። እቲ ቅድስና ኣምላኽ ክንሓስብ ከለና ኣምላኽሲ ኣዝዩ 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 ንሓጢኣት ምፍኑ ምዃኑ፣ ኣዝዩ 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 ከምዚ ምናልባሽ ንእሽቶ ሓጢኣት ክንገብር ከለና ንዓና ሸለል ንብል ሓቂ። ከምዚ ብፍላይ ያዕቆብ ናብ ሞት ዘብጽሕ ሓጢኣት ኣሎ፣ ናብ ሞት ዘየብጽሕ ኣሎ፣ ገለ ኢልና ንዓና ልሙድ እዩ ነገራት። ኣብ ኣምላኽ ከምኡ ዝበሃል የለን። ኣዝዩ ቅዱስ እዩ። ንሓጢኣት እኮ ክሪኦሲ ኣዒንቱ እኮስ ኣይክእልን። ክሳዕ ክንድዚ እንታይ እዩ? ኣዝዩ ቅዱስ እዩ። ካብ ሓጢኣትሲ ኣዝዩ ብሓጢኣት ዝበሃል ርክብ የብሉ። ክሳዕ ክንዱ እዩ ንሓጢኣት ዝፍንፍኖ። ሰብ ክሕሱ እንከሎ በቃ ሓጢኣት ኮይኑ ይስምዖኒ። ኣይ፣ ከምዚኣ ናይ ኣምሲላትኒ ይብለካ። ኣምላኽ ግን ኣዝዩ ቅዱስ እዩ። ገለ ነገር ክትገብር ከሎ ኣምላኽ ንሓጢኣት ኣዝዩ ዝፍንፍኖ ቅዱስ እዩ። ክብሪ ንኣምላኽና ይኹን። ኣምላኽ ቅዱስ እዩ ክንብል ከለና ድማ ኣብ ኩሉ ጎደሎን ርኽሰትን ኩሉ ኪንያው all together ማለት እዩ። ፍሉይ እዩ። ካብ ኩሉ እንታይ ዝገበረ እዩ? ዝተፈለየ እዩ። ኣምላኽና ብኸምዚ እዩ ዝፍለጥ ማለት እዩ። ኣብ ካልኣይ ጢሞቴዎስ ምዕራፍ 1 ድማ ብቅዱስ ጽዋዓ ጸዊዕና እዩ እሞ ብግብርና ኸኣ ኣይኮነን። ስለዚ ጻውዒት ኣምላኽ ኸኣ እንታይ እዩ? ቅዱስ እዩ። ብቅዱስ ጽዋዓ ጸዋዕና እምበር ብግብርና ኸኣ ኣይኮነን። ስለዚ ጻውዒትና ንባዕሉ እንታይ እዩ? ብግብሪ ኣይኮነን፣ ብቅድስና ዝተጸዋዕና ሰባት ኢና። ብቅድስና ኣምላኽ ኢና ተጸዋዕና። ጸዋዒኹም ቅዱስ እዩ እሞ ንስኻትኩም ከኣ ቅዱሳን ኩኑ። ስለዚ ጻውዒትና ንባዕሉ እንታይ እዩ? ብቅድስና ኢና ተጸዊዕና። ክብሪ ንኣምላኽ ይኹን። ምድሓንኩም ንባዕልናስ ብቅድስና እዩ። ጻውዒትና ንባዕሉ ብቅድስና እዩ። ሕሬትና ንባዕሉስ ብቅድስና እዩ። ክብሪ ንስሙ ይኹን። ኤፌሶን ምዕራፍ 1 ድማ ብፍቕሪ ኣብ ቅድሚኡ ቅዱሳን መንቅብ ዘይብሎም ምእንቲ ክትኮኑ ቅድሚ ምስራት ዓለም ብኡ ሓረየና ኢሉ ማለት እዩ። ስለዚ ብዛዕባ ቅድስና ኣምላኽ ቅዱስ ምዃኑ ርኢናዮ ኣለና ማለት እዩ። At least ንእሽተይ ሃይላይት ማለት እዩ። ድሕሪኡ ንሕና ኸ ከመይ ጌርና ንቕደስ ዝብል ሓሳብ እዩ ዝመጽእ ማለት እዩ። ቅዱሳን ኢና ሓቂ። ቅዱሳን ክንከውን ከ እንታይ ኮይና ኢና? ተጸዊዕና ኢና። እታ ማሕበር ቆሮንጦስ ኢሎም ምዕራፍ 1 ክዛረብ ከሎ ብክርስቶስ የሱስ እንታይ ዝገበሩ? እተቐደሱ። ቅዱሳን ክኾኑ ድማ እንታይ ዝገበሩ? ዝተጸውዑ። ስለዚ ቅድስና እንታይ ኮይና ኢና? ናብ ኣምላኽ ምስ ኣመንና፣ ብጎይታ የሱስ ኣሚንና እንታይ ኮይና ኢና? ኣሚንና፣ ድሒንና፣ ጸዲቕና፣ ተቐዲስና፣ ምሉእ ዝኾነ ምድሓን እንታይ ጌርና ኢና? ረኺብና ኢና። እንደገና ድማ እንታይ ኢልና ኣሎ? ቅዱሳን ንምዃን ከ እንታይ ኮይና ኢና? ተጸዊዕና ኢና ማለት እዩ። ስለዚ ተቐዲስና ኢና፣ እንታይ ከኣ ንቅድስና ከ እንታይ ጌርና ኢና? ተጸዊዕና ኢና። ኣብ ናብራ ክንነብር ከለና ከ ቅዱሳን ክንኮን ከ እግዚኣብሔር እንታይ ጌርና እዩ? ጸዊዕና እዩ። ክብሪ ንኣምላኽና ይኹን። ስለዚ ናብ ቀዳማይ ቆሮንጦስ ምዕራፍ 1 እሞ ክወልሰኩም እየ። ሽዑ ክንደይ ዓይነት ቅድስና ከም ዘሎ ድማ ካብኡ ገለገለ ክንርኢ ኢና። ምዕራፍ 1፣ 1ን 2ን ነታ ከንብባ ዝጸናሕኩ ኮይና ኣብኣ ክመልሰኩም። ነታ ኣብ ቆሮንጦስ ዘላ ማሕበር ኣምላኽ ብክርስቶስ የሱስ እተቐደሱ፣ ቅዱሳን ንምዃን እውን እተጸውዑ፣ ኣብ ኩሉ ስፍራ ኣብኦምን ኣባናን ስም ጎይታ የሱስ ክርስቶስ ምስ ዝጽውዑ ዘበሉ ኩላቶም፣ ካብ እግዚኣብሔር ኣቦናን ካብ ጎይታ የሱስን ጸጋን ሰላምን ምሳኻትኩም ይኹን ኢሉ። ስለዚ ረኣይዎ፣ እታ ቀዳመይቲ ምጽዋ ዘሎ ኣብዚ ነታ ኣብ ቆሮንጦስ ዘላ እንታይ? ኣብ ቆሮንጦስ ዘላ እንታይ? ማሕበር። ማሕበር ቅድም ምስ ኣመና ናብ ምንታይ ኢና ጠሚቕና? ናብ ክራይስት ሓቀይ? ንሕና ድማ እንታይ ኢና? በብክፍሉ ድማ እንታይ ኢና? ኣካላቱ ኢና። ሓቀይ እንዴ? እታ ማሕበር ድማ እንታይ እያ? ስጋ ክርስቶስ እያ። ስለዚ ናብ መን ኢና ተጠሚቕና? ናብ ክርስቶስ፣ እንደገና ድማ ናብታ ማሕበር። ክብሪ ንኣምላኽና ይኹን። እታ ማሕበር ድማ ትርጉማ እንታይ እዩ? ኤክሌሽያ። እንታይ ዝኾን? ተጸዊዖም ዝወፁ ማለት እዩ። ክብሪ ንስሙ ይኹን። ስለዚ በታ ማሕበር ብደረጃ፣ ብስፍራዊ ደረጃ እንታይ ኮይንና ኢና? ኢንቸርች ደረጃ ማለት እዩ። ተጸዊዕና ዝወፃና ቅዱሳን፣ ስም ጎይታ ጸዊዕና ዝደሓና ህዝቢ ኢና። ክብሪ ንኣምላኽና ይኹን። ብምንታይ ደረጃ? ብስፍራዊ ቅድስና ማለት እዩ። ደቂ እስራኤል ብስፍራዊ ቅድስና ኣብ መንጎኦም እንታይ ኣይነበረን? ሕሙም ኣይነበረን፣ ድኹም ኣይነበረን፣ ስኑፍ ኣይነበረን። ክብሪ ንኣምላኽ። ብቸርች ደረጃ ድማ እንታይ እያ? እታ ቸርች ድማ እንታይ እያ? ቅድስቲ እያ። ክብሪ ንኣምላኽና ይኹን። እታ ቸርች እንታይ እያ? ስጋ ካብ ስግኡ፣ ዓጽሚ ድማ ካብ ምንታይ? ካብ ዓጽሙ እያ። ንጎይታ የሱስ ክርስቶስ ክብሪ ንኣምላኽ ይኹን። ስለዚ ብስፍራዊ ቅድስና በታ ኤክሌሽያ ኮልድ ኣውት ዝኾነ ተጸዊዖም ዝወፁ፣ ብቸርች ደረጃ እንታይ ንሕና? ጽዋዓት ሕሩያት። ቸርች ከ እንታይ እያ? ቸርች ክልተ ቦታ ኣለዋ ሓቂ። ሓደ ኣብ ክርስቶስ እያ ተሰዊራ ዘላ፣ ኣካል እያ። በቲ ካልኣይ ከ ኣብ ኮሎምቢያ ከ ኣላ፣ ኣብቲ ስፍርኡ ከ ኣላ። ክብሪ ንኣምላኽ ይኹን። ስለዚ ብዛዕባ ቸርች ክንሓስብ ከለና እቲ ሓንቲ በቲ መንፈሳዊ ነገራት ብስፍራዊ ቅድስና እንታይ ኮይና ኢና? ሙሉእ ዝኾነ ቅድስና። ምዕራፍ 1 ቁጽሪ 30 ክዛረብ ከሎ እንታይ ኢሉ? ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ከም ዝበሎ ምእንቲ ንስኻትኩም ካብቲ ኣብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም። ስለዚ ክርስቶስ ኣይኮንና፣ ምሉእ ጽድቂ ኮይንልና እዩ፣ ምሉእ ጥበብ ኮይንልና እዩ፣ ምሉእ ምድሓን ኮይንልና እዩ፣ ምሉእ ቅድስና ድማ ኮይንልና እዩ። ክብሪ ንኣምላኽ ይኹን። At the same time ከዓ እንታይ ኣለኻ? ፕራክቲካል ኸዓ ኣብ ምድሪ ኸዓ ኣለና። እታ ቸርች እንታይ እያ? ኣካል ክርስቶስ እያ። በቲ ካልእ ኣብ ምድሪ ክትነብር ከለኻ እንታይ ኣለዋ? ብዙሕ ጌጋታት ኣለዋ። ስለዚ ወሪዱ ድማ ካብ 11 ጀሚሩ ድማ ኣብታ ማሕበር ዘሎ ምፍልላይ፣ ኣብታ ማሕበር ዘሎ ሓጢኣት ኩሉ ከዓ ዘርዚሩ ኣምፂዎ ኣሎ ጳውሎስ ንሰብ ቆሮንጦስ ክፅሕፈሎም ከሎ። ብስፍራዊ ቅድስና ግን እንታይ እዮም ከዓ? ቅዱሳን እዮም። ስለዚ ኩሉ ብጎይታ የሱስ ክርስቶስ ኣሚኑ ዝደሓነ ዘበለ ኩሉ እንታይ እዩ? ቅዱስ እዩ። ቅድስና፣ ቅዱሳን ኢና። ስለዚ ንሓድሕድናሲ ቅዱሳን ኢልና። እዛ ቃል እዚኣስ ቅድም ብጣዕሚ እያ ትኸብደኒ ነይራ። ክንደይ ናታ ጌርና ከም ንለምዳ። ቅዱሳን ትብል ቃልሲ ትኸብደና ነይራ ክንብላ ዋላ። ከምዚ በቃ ንፍሉያት ሰባት ብፍላይ ሴንት ፓውል ገለመለ ገለ ሰብ ዝብልዎ ቃልሲ ያ ንበዓል ጳውሎስ ጥራሕ ትምልከቶም እብል ነይረ ማለት እዩ። ቅዱሳን ግን ነፍሲ ወከፍ ሰብ እቲ ዝነኣሸ ክሳዕ ዝዓበየ እንታይ? ቅዱስ እዩ። ክብሪ ኣምላኽ ይኹን። ስም የሱስ ዝጽውዕ ዘበልስ እንታይ እዩ? ቅዱስ እዩ። ክብሪ ንኣምላኽ ይኹን። በየናይ ናብታ ኣብ ቸርች ዝመጽእ ዘበለ ብጎይታ የሱስ ክርስቶስ ዝኣመነ ዘበለ እንታይ እዩ? ንሱ ቅዱስ እዩ። ክብሪ ንኣምላኽ። ብስፍራዊ ቅድስና ተገዳይና ተቐዲስና ኢና። ክብሪ ንኣምላኽና ይኹን። ኣብ ዕብራውያን ምዕራፍ 10 ድማ ከምኡ ኢሉ፣ ፍቓድ ኣምላኽ ድማ በቲ ሓንሳእ ንሓዋሩ ዝተሰውአ መስዋእቲ ስጋ ክርስቶስ እንታይ ጌርና ኣለና? ተቐዲስና ኣለና። ክብሪ ንኣምላኽ ይኹን። ክንቅደስ ኣይኮነን፣ ኦረዲ እንታይ ኮይኑ እዩ? ተቐዲስና ኣለና። ዕብራውያን ምዕራፍ 10 ቁጽሪ 10 ማለት እዩ። ስለዚ በቲ ስጋ ጎይታ የሱስ ክርስቶስ፣ በቲ መስዋእቲ ስጋ ክርስቶስ ኦረዲ እንታይ ኮይና ኢና? ተቐዲስና ኢና። ስም ጎይታ ምስ ጸዋዕና እንታይ ኮይና ኢና? ኦረዲ ተቐዲስና ኢና። ኦረዲ ሓድሽ ፍጥረት ኮይና ኢና። እቲ ብሉይ ሓሊፉ፣ ኖ ድማ ሓድሽ ኮይና ኢና። ክብሪ ንኣምላኽና ይኹን። ኦረዲ እንታይ ኮይና ኢና? ኣካል ናይታ ባዲ ኦፍ ክራይስት፣ ናይታ ማሕበር፣ ናይታ ስጋ ክርስቶስ ኮይና ኢና። ክብሪ ንኣምላኽ ይኹን። ስለዚ ኣብ ክርስቶስ ድማ እንታይ? ሙሉእ ጥራሕ እዩ ዘሎ። ክብሪ ንኣምላኽ ይኹን። ክብሪ ንስሙ ይኹን። ስለዚ ኣብ ሮሜ ድማ ጽዋዓትን ቅዱሳን ፍቑራት ኣምላኽን ኢሉ ጸዊዖም። እቶም ኣብ ሮሜ ዘለዎም ኣሕዋትሲ ቅዱሳን ፍቑራት ኣምላኽ ኢሉ ክጽውዖም ከሎ፣ ጽዋዓት ኢሉ ክጽውዖም ከሎ ንርኢ። ስለዚ ኣብ ቸርች ዝመጽእ እቲ ዝነኣሰ፣ እቲ ዝደኸመ ክሳዕ እቲ ዝበርትዐ እንታይ ስሙ? ቅዱሳን እዮም። ኩላትና ኣብ ዘለና እንታይ ኢና? ቅዱሳን። Regardless of what፣ ስም ጎይታ ጸዊዑ ዝደሓነ ዘበለ እንታይ? ቅዱሳን ኢና። ክብሪ ንኣምላኽና ይኹን። ስለዚ ካብ ሓጢኣት ዝሞትና ኢና። ኣካል ናይታ ስጋ ክርስቶስ፣ ኣካል ክርስቶስ ኮይንና ኢና። ክብሪ ንኣምላኽና ይኹን። ስለዚ ብስፍራዊ ቅድስና እንታይ ኮይንና ኢና? ተቐዲስና ኢና። ኦኬ፣ እሞ ኸ ቅዱሳን ኮይንና ዶ ደኣ እሞ ነዚ ጥራሕ ደኣ ንስበኮ ኸ? ኦኬ፣ ኣብ ባይታ ክንነብር ከለና ኸ ቅድስና ኸ እንታይ ዝገብር እዩ? ዝዓቢ ቅድስና እዩ። ከምኡ እንተዘይኮን ነይሩ መጽሓፍ ቅዱስ ከ እንታይ ኣይምሃበና ነይሩ? መጠንቀቕታ ኸ ኣይምሃበና። ከምቲ ጽዋዕኩም ቅዱስ ዝኾነ ንስኻትኩም ከ እንታይ ኩኑ ኢሉ? ቅዱሳን ኩኑ። ቅዱሳን ምዃን ማለት ድማ ናይ ኣእምሮ ጥራሕ ዘይኮነ፣ ናይ ዶክትሪን ጥራሕ ዘይኮነ ኸ ኣብ ባይታ ክትነብር ከለኻ ኸ ነቲ ቅድስና እንታይ ትገብሮ ኢኻ? ትነብሮ ኢኻ። ወክ ትገብሮ ኢኻ፣ ትመላለሶ ኢኻ። ክብሪ ንኣምላኽ ይኹን። ስለዚ እዚ ድማ that's why ኣብ ገላትያ ምዕራፍ 5 ተራእይናዮ፣ ፍረ መንፈስ፣ ፍረ ስጋ፣ ፍረ መንፈስን ፍረ ስጋን ኢሉ ፈላልይዎም ዘሎ። ምንዝር፣ ርኽሰት፣ ዕብዳን፣ ጥንቆላ፣ ጽልኢ፣ ቂምታ፣ ገለመለ፣ እዚ ኩሉ እንታይ ኢልዎ ኣሎ? ፍረ ስጋ እዩ። ነዚ እንታይ ግበሮ? ክንቀትሎ ተጸዊዕና ዘለና ማለት እዩ። ስለዚ ኣማኒ ኮይኑ ከምኡ ክፈሪ እውን ይኽእል እዩ። ነዚ ክንቀትሎ ኢና ግን ቅዱሳን ክንከውን ተጸዋዕና ማለት እዩ። እስኪ ናብ ቀዳማይ ጴጥሮስ ምዕራፍ 2 ንኽፈት እሞ፣ ቀዳማይ መልእኽቲ ጴጥሮስ ምዕራፍ 2 ካብ ቁጽሪ 1 ጀሚረ ከንብቦ እየ። እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን እንታይ ግበርዎ? ኣርሕቕዎ። ኦኬ፣ ኣርሕቕዎ ዝብል ዘሎ እዚ ብክሳይ ጥራሕ ኣይኮነን፣ ዶክትሪን ጥራሕ ኣይኮነን። እንታይ ደኣ? ክልተ ነገር እዩ ዘሎ። ካብቲ ዝኾንናዮ ብቓል መስቀል እንታይ ኮይና ኢና? ተፈሊና ኢና። ካብቲ መዓልታዊ ትገብሮ ሓጢኣት ግን ባዕልኻ ኢኻ ተርሕቖ። ስለዚ እንታይ ግበርዎ እዩ ዝብል ዘሎ? ኣርሕቕዎ። ቅዱሳን ምዃን፣ ንድሕሪ ጎይታ ምስዓብ ማለት ሲ ነዚ ዘሎ ክፍኣት፣ ጉርሒ፣ ጎራሕ ምዃን፣ ቅንኢ፣ ምቕናእ፣ ንሓውኻ ትቐንኣሉ፣ ንሓውኻ ትቐንኣሉ እንድሕር ደኣ ኮንካ፣ ሕሜት እንታይ ግበርዎ? ኣርሕቕዎ። ቅድስና ማለት ምርሓቕ ማለት እዩ። ሽዑ እንታይ ኢሉ? እግዚኣብሔር ሕያዋይ ምዃኑ ጥዒምኩም፣ ብኡ ድማ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ባህግዎ። ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንስኻትኩም ከም ህያው ኣእማን ኮንኩም፣ ነቲ የሱስ ክርስቶስ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ኸኣ እንሆ ኣብ ጽዮን ሕሩይን ክቡርን እምኒ ማእዝን ኣንብር ኣለኹ፣ ብኡ ዝኣምን ከኣ ኣይክሓፍርን እዩ ዝብል ጽሑፍ ኣሎ። ስለዚ ንስኻትኩም እትኣምኑ ክቡር እዩ። ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ። እምኒ መዐንቀፍን ከውሒ ምሳትን ድማ እዩ። ብዘይ ምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት እዮም። ንስኻትኩም ግና ኢሉ ደግነት ነቲ ካብ ጸልማት ናብቲ ዘገርም ብርሃኑ ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቅድሚ ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም እናበለ ሽዑ ቀጺሉ፣ ኣቱም ፍቑራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋ ትምኒት ረሓቑ። ኣብቲ ኣርሕቑ፣ ኣብዚ ኸኣ እንደገና እንታይ ይበሉ? ረሓቑ። እቶም ገበርቲ እከይ ገይሮም ዝሓሚኹም ዘለዉ ሰናይ ግብርኹም ርእዮም በታ መዓልቲ ሓደታ ንኣምላኽ ምእንቲ ከመስግንዎ ኣብ ማእከል ኣሕዛብ ኣካይዳኹም ኣጸብቑ። እዚ ሰናይ እናገበርኩም ዕሽነት እቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ነቲ ካብ ልዕሊ ኩሉ ዘሎ ንጉስ ወይ ድማ ነቶም ገበርቲ እከይ ክቕጽዑ ንገበርቲ ሰናይ ድማ ክነኣዱ ካብኡ እተላእኩ መኳንንቲ ስለ እግዚኣብሔር ኢልኩም ስርዓት ዘበለ ዘበለ ተገዝኡ። ውጹኣት ሓራ ከም ኣገልገልቲ ኣምላኽ ከምቶም ነቲ ሓርነት መጎልበቢ ክፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንጉስ ድማ ኣኽብርዎ እናበለ ድማ ይቕጽል፣ ይቕጽል ድማ ትውድእዎ ትኽእሉ ኢኹም። ኣቋርጾ እየ ብዚ። እንታይ ዝብል ዘሎ ግን ኣብዚ? ንጉርሒ ንኽፍኣት ኣርሕቕዎ፣ ትምኒት ስጋ ርሓቑ፣ ንንጉስ ኣኽብርዎ፣ ንጎይታ ተገዝእዎ እናበለ ቅድስና ድማ ኣብ ኣህዛብ ክትከዱ ከለኹም ኣካይዳኹም ኣጸብቑ። እዚ ኩሉ እንታይ ዝገብር? በዚ ቅድስና እዚ ድማ እንታይ ንገብር ኢና? ንዓቢ ኢና። ክብሪ ንኣምላኽ ይኹን። ስለዚ በቲ ዝኾንናዮ በቲ ኸኣ ኣብ ናብራ ኸኣ እናተመላለስና ድማ እንታይ ንገብር ኢና? ንነብር ኢና። ስለዚ ቅድስና ማለት ኣምላኽ ቅዱስ እዩ፣ ትጸዋዕና ቅዱስ እዩ፣ ሕጊ ኣምላኽ ቅዱስ እዩ። ንሕና ድማ እንታይ ኢና ኸኣ? ቅዱሳን ክንከውን ድማ ተጸዊዕና። ጎይታ ሲ ኣብ ሰማያት እንከሎ እንታይ እዩ? ቅዱስ እዩ። ቅዱስ፣ ቅዱስ፣ ቅዱስ እናበሉ ሲ ኩሎም ሱሩፌል ኩሩቤል ሲ የምልኽዎ እዮም። ሓቂ ኣብ ምድሪ ክመላለስ ከሎ ከመይ ተመላሊሱ? ብቅድስና። The same thing ድማ ንሕና በቲ ሰማያዊ ስፍራ እንታይ ኮይና ኢና? ተቐዲስና ኢና። ጻውዒትና እንታይ እዩ? ቅዱስ እዩ። ኣብ ባይታ ክንነብር ከለና ቅዱስ ናብራ ትነብር። ክብሪ ንኣምላኽ። ስለዚ ከም ጻውዒትካ ከምኡ ኢኻ ትነብር። ከምቲ ኣምላኽ ዝጸዋዓካ ቅዱስ ዝኾነ ከምኡ ቅዱሳን ክንከውን ኣምላኽ እንታይ ገይርና እዩ? ጸዊዕና እዩ። ስለዚ ንቅድስና ኢና ከዓ እንታይ ገይርና? ተጸዊዕና። ክብሪ ንስሙ ይኹን። ስለዚ ሳልሳይ ቅድስና ድማ ምድሓን ስጋና ምስ ረኣና ድማ ፍጹም ዝኾነ ምድሓን ድማ ክንርኢ ኢና። ኣብ ፊልጲ ምዕራፍ 3 ቁጽሪ 21 እንተራሪናዮ፣ እዚ ሕጂ ዘሎ መዋቲ ስጋ ናብቲ ምስሊ ስግኡ ምስ ለወጦ፣ ምሉእ ዝኾነ ምድሓን ክና ሮሜ ምዕራፍ 8 ድማ ምድሓን ስጋና ተጸበና ውሽጥና ንስቁርቁር ኣለና ዝበሎ፣ ተስፋ ድማ ድሒና ኣለና ዝበሎ ድማ ምሉእ ዝኾነ ቅድስና ድማ እዚ ሕጂ መዋቲ ስጋ ድማ ምስ ተለወጠ ድማ ምሉእ ዝኾነ ቅድስና ድማ ኣባና ክግለጽ እዩ ማለት እዩ። ክብሪ ንኣምላኽና ይኹን። ስለዚ በቲ ስፍራዊ ቅድስና ተቐዲስና ኣለና። ኣብ ናብራ ክንነብር ኮልና ድማ ቅዱሳን ክንከውን፣ ዳሕራይ ድማ ብምጽኣት ጎይታ የሱስ ክርስቶስ ድማ እንታይ ክንኮይና፣ ምሉእ ዝኾነ ቅድስና ድማ ኣባና እንታይ ክኾን እዩ? ማኒፈስት ክኾን እዩ። ገጽና ክበርህ እዩ። ሕጂ ኣጸልሚትና ዘሎ መዓት መዓት ገለ መለሲ ሽዑ እንታይ ክገብር እዩ? ዋሕ ክብል እዩ። ክብሪ ንኣምላኽ ይኹን። ክብሪ ንስሙ ይኹን። ከምቲ ሙሴ ኣብቲ ኸረን ደው ኢሉ ጸሊም ምስ መጸሲ ገጹሲ ማሕ ዝበለ፣ በቃ ከምኡ በሪሁ ክግለጽ እዩ ጎይታ። ሎሚ ሕጂ ኣብዚ ውሽጡ ዘሎ ሽዑ ማኒፈስት ኮይኑ ናብ ስጋና ክግለጽ እዩ። ሕጂ ኣብ ውሽጥና እዩ ዘሎ እቲ ብርሃን። ዳሕራይ ግና ስጋና ምስ ተቐንጠ ምስ ተኣለየ ግና እንታይ ክገብር እዩ? ናብ ገጽና ከይተረፈ ክበጽእ እዩ። ክብሪ ንኣምላኽና ይኹን። ስለዚ ኣዝዩ ቅዳሴ ናይ ኣምላኽ ቅድስና ሲ ኣብ ዘይቀረብ ብርሃናት ኣዝዩ ቅዱስ ስለ ዝኾነ እኳ እዩ ንኣምላኽ ገጹ ክትሪኦ ዘይትኽእል። ኣምላኽ እኳ ኣብ ስጋ ሓዲሩ ዝተገልጸ እንታይ እዩ? ምክንያቱ ንኣምላኽ ርእይዎ ጠጠው ክብል ዝኽእል የለን። ነቲ ዲቪኒቲ፣ ነቲ ናይ ኣምላኽ ዲቪኒቲ ሲ የሱስ ክግለጽ ከሎ እኮ እቲ ዲቪኒቲ ኣብ ውሽጡ ኣቒርዎ መልክዕ ባርያ ሒዙ እዩ ተገሊጹ። ምክንያቱ መልክዕ ኣምላኽ እቲ ልክዕ ግርማ ክብሪ ሒዝዎ ተመጺሲ መን ርእይዎ ክነብር? እዚ ኣምላኽ እንታይ እዩ? ቅዱስ እዩ። ክብሪ ንኣምላኽና ይኹን። ኣምላኽና ቅዱስ እዩ። ስለዚ ኣብ ህይወት ክንማለስ ከለና ድማ ቅዱሳን ክንከውን ጻውዒት ከም ዘለና ኣብ ቆሎሴ ምዕራፍ 1 ቁጽሪ 22 ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ክቆመኩም ሕጂ ብሰብነት ስግኡ ብሞቱ ገይሩ ዓረቐኩም። ስለዚ ኣበርን ነቐፌታን ዘይብሎም ቅዱሳን ክንከውን እንታይ ጌርና? ብሞት ስግኡ ገይሩ እንታይ ጌርና? ዓሪቕና። ክብሪ ንኣምላኽና። ስለዚ ዝተጸዋዕና፣ ዝደሓንና፣ ዝተዓረቕና እንታይ ክንኮን? ኣበርን ነቐፌታን ዘይብሎም ቅዱሳን ክንከውን፣ ኣብ ደገ፣ ኣብ ውሽጢ፣ ኣብ ማሕበር፣ ምስ ኣህዛብ፣ ኣብ ኩሉ ንገብሮ ዘብል፣ ኣብ ስራሕ፣ ኣብ ትምህርቲ፣ ኣብ ኩሉ ሲ ኣበርን ነቐፌታን ዘይብሎም ክንከውን ኢሉ ብሰብነት ስግኡ ገይሩ እንታይ ጌርና? ዓሪቕና። ክብሪ ንኣምላኽና ይኹን። ቀዳማይ መልእክቲ ዮሃንስ ምዕራፍ 2 ድማ ከምቲ ንሱ ተማለሶ ንሱ እውን ከምኡ ኮይኑ ክመላለስ ይግብኦ እዩ ኢልና ኣሎ። ኣብ ዕብራውያን ምዕራፍ 12 ድማ ንቅድስናን ንሰላምን ምስ ኩሉ ሰብ ሰዓብወን። ስለዚ ቅድስና ምስ ሰላም ምስ ኩሉ ሰብ፣ ኣብ ስራሕካ ድዩ፣ ትምህርትኻ ድዩ፣ ኣብ ማሕበራዊ ናብራኻ ክትገብር ከለኻ ድዩ፣ ምስ ቤተሰብካ ድዩ፣ ምስ ኩሉ ሰብ እንታይ ግበሮ? ቅድስናን ንሰላምን ምስ ኩሉ ሰብ እንታይ ግበሮ? ሰዓቡ። ተተኻኢሉ ምስ ኩሉ ሰብ ብሰላም ክትነብሩ ምነየልኩም ኣለኹ። ምስ ኩሉ ሰብ ሓደ ዝኸሰኩም ክህልወኩም ኣይግባእን። ስለዚ ቅድስና ምስ ኩሉ ሰብ ብሰላም ምንባር። ነዚ ከምዚ ዝበለ ስርዓት ሲ ምንም ዝቃወሞ ነገር የለን። ብቅድስና ዝማለስ ሰብ ምናልባት ሰብ ብክፉእ ከጸልሞ ይኽእል እዩ፣ ግን ከ ክቃወሞ ግን ኣይክእልን እዩ። ኣብ መወዳእታ ይሰዓር እዩ። ክብሪ ንኣምላኽና ይኹን። ስለዚ ምቕዳስ ማለት ድማ ብኹሉ ንብረት ሰዓቢ ኣምላኽ ምዃን፣ ተማቓሊ እቲ ኣምላኻዊ ባህሪ ምዃን፣ ፈጺምካ ንክርስቶስ ክሳዕ እትመስል እናዓበኻን እናወሰኽካን ምኻድ ማለት እዩ። ብባህሪ ኣምላኽ ምዕባይ ማለት እዩ። ተማቓልቲ ኣምላኻዊ ባህሪ ኮይና ኢና፣ መሊስካ ድማ ኣብቲ ባህሪ ኣምላኽ እናዓበኻ ብፍቕሪ፣ ብለውሃት፣ ብትዕግስቲ፣ ብርእስኻ ምግታእ እናዓበኻ ምምጻእ ማለት እዩ። ናብዚ ኤፌሶን ምዕራፍ 5 ክዛረብ ከሎ ከም ፍቑራት ውሉድ ሰዓብቲ ኣምላኽ ኩኑ ኢልና። ብፍቕሪ ንሓቂ እናሰዓብና ድማ ናብቲ ርእሲ ዝኾነ ክርስቶስ ከ እንታይ ንግበር ኢሉ? ንዕበ ክብለና እንከሎ። ስለዚ ብቅድስና እንታይ ኢና ንገብር? ሰዓብቲ ኣምላኽ ንኸውን፣ ናብቲ ርእሲ ዝኾነ ክርስቶስ ድማ እንታይ ንገብር? ብሓባር ድማ ናብቲ ርእሲ ዝኾነ ክርስቶስ ንዓቢ። ክብሪ ንስሙ ይኹን። ንጎይታ ድማ ክብሪ እናረኣናዮ ድማ ከም መስትያት እናጠመትናዮ ድማ ካብ ክብሩ ናብ ክብሪ እናተለወጥና ድማ ንመጽእ ማለት እዩ። ስለዚ ክብሪ እንታይ ይገብረካ እዩ? ኣምላኽ ቅዱስ ምዃኑ ኣብ ቅድሚኹም ድሕር ደኣ፣ that's why መጀመርታ ክጅምር ከለኹ ኣምላኽ ቅዱስ እዩ፣ እዚ ቅድም ክስቆረኩም ዝደሊ ማለት እዩ። ኣምላኽ ቅዱስ ምዃኑ ድሕር ተረዲእኹሞ ከም መስትያት ነቲ ቅዱስ ኣምላኽ እናረኣኻዮ እናጠመትካዮ ናብቲ ምስሊ ኣርኣዮ ኢኻ ትልወጥ። ክብሪ ንኣምላኽ። ቅድስና ኣምላኽ እናረኣኻ ኣምላኽ ቅዱስ እዩ፣ ኣምላኽ ቅዱስ እዩ፣ ኣምላኽ ቅዱስ እዩ እናበልካሲ ንስኻ ከ ትገብር? እቲ ቅድስና ኣምላኽ ኣባኻ እናተገልጸ ይመጽእ፣ ማኒፈስት እናኾነ ይመጽእ። ክብሪ ንኣምላኽ ይኹን። ስለዚ ቅድሚ ኩሉ ብዛዕባ ቅድስና ኣምላኽ ቅዱስ ምዃኑ፣ ድሕሪኡ ድማ ነቲ ኣምላኽ ቅዱስ ምዃኑ ንዕኡ እናጠመትና ድማ ናብ ምስኡ እናወገንና ብፍቓድና ብሓሳብና ብድሌትና ድማ ምስኡ እናሓበርና ድማ ናብ ቅድስና ድማ ንዓቢ ድማ። ክብሪ ንኣምላኽና ይኹን። ስለዚ ፍቓድ ኣምላኽ ድማ፣ ፍቓድ ኣምላኽ እዚ እዩ፣ ቅድስናኹም ካብ ምንዝርና ክትርሕቁ ኢልና ኣሎ። ቀዳማይ ተሰሎንቄ ምዕራፍ 4 ቁጽሪ 3። ካልኣይ ብምንታይ ኢና ንቕደስ ከኣ? በቲ ቃል ሓቂ። ቃልካ ሓቂ እዩ። በቲ ሓቂ ቀድሶም፣ ቃልካ ድማ እንታይ ኢሉ? ሓቂ። ቃል ኣምላኽ እንታይ ይገብረካ እዩ? ይፈልየካ እዩ። ቃል ኣምላኽ ሰይፊ እዩ። ምትርትር እዩ ዘብለካ፣ ካብ ኩሉ እዩ ዝፈልየካ። ቃል ኣምላኽ ከተንብብ ምስ ጀመርካ ካብ ኩሉ ዘይኣምላኻዊ ዘበለ እንታይ ይገብረካ? ይፈልየካ። ክትርሕቕ ይገብረካ። ካብ ዓለማውነት ክትርሕቕ ይገብረካ። ካብ ትምኒት ክትርሕቕ ይገብረካ። ካብ ሕማቕ ዘውርዩ ሰባት ክትርሕቕ ይገብረካ። ካብ ተዋስኦ ወዲ ተዋስኦ ክትፍለ ይገብረካ። ካብ ደርፊ ወዲ ደርፊ፣ ካብ ኒውስ ወዲ ኒውስ፣ ካብ ኩሉ እንታይ ይገብረካ? ይፈልየካ። ስለዚ እንታይ ቃሉ እንታይ ሓቂ እዩ። ቃሉ እንታይ ይገብር እዩ? ይፈሊ። ቃልካ ሓቂ፣ በቲ ሓቂ ድማ ቀድሶ። ቃል ኣምላኽ እንታይ ይገብር? ይቐድስ እዩ፣ ይፈሊ፣ የጽሪ፣ ይሓጽብ። ማይ እዩ ቃሉ። ይሓጽበካ፣ የጽረየካ፣ ይፈልየካ፣ ንኣምላኽ ክትነብር ይገብረካ። ስለዚ ቃል ኣምላኽ ብዘንበብኩምሉ መጠን ንኣምላኽ ክትቅደሱ ከለኹም ንስኹም ክትርእይዎ ኢኹም። ኣንኮንሽስሊ ወርክ ሓንሳ ሓንሳ ከይተረዳእካሲ ኣዚኻ በቃ ካብቲ ናይ ቀደም ዝነበርካ ህይወት ተፈሊኻ ትረኽባ። ሃው? ይደኖ ነቲ ቃል ኣምላኽ ኣብ ውሽጥኻ እንታይ እናገበረ ህይወት እናዘርአ ክመጽእ ከሎ እናተፈለኻ እናተፈለኻ እናተፈለኻ፣ ኣንታ እዛ ከምዚ ሕጂ እንታይ ኮይኑ ገለ መለ ቃል ኣምላኽ ኣንብብ ጀሚሩ። እዚ ቃል ኣምላኽ እንታይ ይገብር? ይፈሊ እዩ። ጎይታ የሱስ ክርስቶስ ከዓ እንታይ ኢሉ? ንሳቶም ብሓቂ ምእንቲ ክቕደሱስ ኣነ ርእሰይ ስሊኦም እቐድስ ኣለኹ እዩ። ወደ መዝሙር ድማ ከምኡ እዩ። ጎይታ ስሊኦም ቅድስ ነፍሱ ህይወቱ ይቕድስ። ወደ መዝሙር ነቶም ንዑ ስዕብዎ ድማ ምእንቲ ክቕደሱ ድማ ርእሱ እንታይ ይገብር? ይቕድስ እዩ። ኣብ ምንታይ እያ ዘላ? ምዕራፍ 5 እያ ዘላ ዘፍጥረት። ሄኖክ ንማትሰላ ምስ ወለደ ድዩ? 300 ዓመት ማትሰላ እኒኣ? ሄኖክ ንማትሰላ ምስ ወለደ 300 ዓመት ድማ ምስ ኣምላኽ ተመላለሰ እሞ ኣምላኽ ድማ እንታይ ገበረ? ወሰዶ፣ ድሕሪ ድማ ኣይተራእየን። እንታይ ምስ ገበረ? ማትሰላ ምስ ወለደ። ስለዚ ምስ ማትሰላ ምስ ወለደ እየ ትብል። እንታይ ጥቕሲ ብጣዕሚ እያ ትገርመኒ። ምስ ወለደ በቃ መንገዲ ከርእዮ ኣለዎ ንማትሰላ። ርእሱ እንደገና ድማ ኮንሰክሬት ክገብር ከሎ፣ ክቅደስ እንከሎ እንደገና ድማ። ስለዚ ጎይታ የሱስ ክርስቶስ ድማ እቶም ሰዓብቱ ምእንቲ ንሳቶም ክቅደሱ ድማ ርእሱ እንታይ ይገብር ነይሩ? ብኩሉ ማለት እዩ። ብደጋም ብውሽጥን ሲ ርእሱ ይቅድስ ማለት እዩ። ወደ መዝሙር ድማ ነቶም ዝስዕብዎ፣ ብፍላይ ምዕራፍ 28 ክንጅምር ከለና ናይ ወደ መዝሙር ትምህርቲ ንዝክሮ እንድሕር ደኣ ኮንኩም ሲ፣ ብስመ ኣብ ወወልድ እናጥመቕኩም ዝኣዘዝኩኹም ኩሉ ድማ ክሕልዉ እንዳምሃርኩም ደቀ መዛሙርቲ ግበርዎም። ደቀ መዛሙርቲ ኣይኮነ ኢሉ ጎይታ፣ ደቀ መዛሙርቲ ናትካ ሰዓቢ ኢኻ ትገብር፣ ንዓኻ እዮም ዝስዕቡኻ። ንስኻ ንጎይታ ትስዕብ፣ ከምቲ ኣነ ክርስቶስ ንሳቶም ከኣ ንዓይ እንታይ ግበሩ ኢሉ? ንዓይ ምሰሉ ኢሉ። ስለዚ ወደ መዝሙር ንዑ ዝኾኑ ደቀ መዛሙርቲ ኢኻ ዘጥሪ። ስለዚ ንሱ ክቅደስ እንከሎ እቶም ዝስዕብዎ ዘበሉ ኸ እንታይ ይገብሩ? ይቕደሱ እዮም። ስለዚ ኣብዚ ድማ እንተ ምዕራፍ 5 ድማ ናይ ዘፍጥረት ድማ ሲ ልክዕ ከምቲ ድማ ሲ ማትሰላ ምስ ወለሲ ርእሱ ክቅደስ ከሎ እንደገና እዩ ተራእዩ ማለት እዩ። መንገዲ ከርኢ ማለት እዩ። ጎይታ የሱስ ክርስቶስ ከዓ እንታይ ገበር? ርእሱ እንደገና ምእንትኦም ኢሉ እንታይ ክገብር ከሎ? ክቅደስ ከሎ ንርኢ። ስለዚ ወለዲ ስለ ደቆም ርእሶም ክቅድሱ ይግባእ እዩ። መምሃራን ፓስተራት ድማ ስለቶም ጉባኤ ዘለዉ ርእሶም ክቅድሱ ይግባእ እዩ። ኣዴታት ስለ ደቀን ርእሰን ክቅድሳ ይግባእ እዩ። ስለምንታይ? ስለ ርእስኻ ጥራሕ ዘይኮነሲ ስለምንታይ? ስለ ትስዕበካ ዘለኻ፣ ድሕሪኻ ዘለኻ ርእስኻ እንታይ ትገብር ኢኻ? ትቅድስ ኢኻ። ስለዚ ቅድስና ድማ ንርእስኻ ጥራሕ ዘይኮነ ነቲ ዝስዕበካ ዘሎ፣ ነቲ ትሕቴኻ ዘሎ እንኮላ ኢኻ ትቅደስ። ክብሪ ንኣምላኽና ይኹን። ዝቕድሰና ድማ ኣምላኽ ሰላም ባዕሉ ንኹሉ እንትናኹም ይቐድሶ ኢሉ። መንፈስኩምን ስጋኹምን ነፍስኹምን ብዘይ መንቀብ ክሎ ይተሓሎ። ኣምላኽ ድማ እዚ ባዕሉ ንኹሉ እንትናኹም ይቐድስ ኢሉ። ኣምላኽ እንታይ ይገብር ኢኻ? ይቕድስ እዩ። መንፈስ ቅዱስ ድማ ብስም ጎይታናን መንፈስ ቅዱስን ድማ ንቕደስ፣ ንጸሪ፣ ንሕጸብ ኢና። ጎይታ የሱስ ክርስቶስ ድማ ንምቕዳስና ኮይኑ እዩ። ተቐዲመ ዘንበብክዎ። ካልእ ኣብ ቀዳማይ ቆሮንቶስ ምዕራፍ 6 ድማ እንታይ ኢልና ኣሎ? ብስም ጎይታና የሱስ ክርስቶስን መንፈስ ኣምላኽ እንታይ ገርኩም? ተሓጺብኩምን ተቐዲስኩምን ጸዲቕኩምን ኣለኹም። ብስም ምንታይ? ብስም ጎይታ የሱስ ክርስቶስን መንፈስ ኣምላኽን። ስም ጎይታ ክንጽውዕ ከለና እንታይ ንገብር ኢና? ንቕደስ ኢና። መንፈስ ኣምላኽ እንታይ ይገብር እዩ? ይቕድስ እዩ፣ ይፈሊ እዩ። ክብሪ ንኣምላኽና ይኹን። ልክዕ ኣብ ዘፍጥረት ምዕራፍ 1 እንተ ደኣ ርኢኹሞ፣ ምድሪ ድማ ባዶን ጥራያን ምስ ኮነሲ፣ መንፈስ ኣምላኽ ድማ ኣብ ልዕሊ ማይ እንታይ ይገብር ነበር ኢሉ? ይዝንቢ ነይሩ። እንታይ ክገብር ይዝንቢ ነይሩ? ክፈሊ እኳ እዩ ዝዝንቢ ነይሩ። መንፈስ ኣምላኽ እንታይ ዝገብር? ይፈሊ፣ ቅዱስ እዩ ዝመጽእ። ብርሃን ይኹን በለ፣ ብርሃን ድማ ኮነ ኢሉ። ብርሃን ድማ ካብ ጸልማት ድማ ሽዑ ፈሊዎ። ስለዚ መንፈስ ኣምላኽ እንታይ ዝገብር? ዝፈሊ እዩ፣ ዝቕድስ እዩ። ሆሊ ስፒሪት ክንብል ከለናሲ እንታይ ይገብረካ? መንፈስ ቅዱስ ይቕድሰካ፣ ይፈልየካ። ክብሪ ንኣምላኽና ይኹን። ስለዚ መንፈስ ቅዱስ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩም፣ ተቐዲስኩም፣ ጸዲቕኩምን ኣለኹም። ክብሪ ንኣምላኽና ይኹን። What a precious thing። ስለዚ ኩሉ ሳዕ ስም ጎይታ ክንጸውዕ ይግብኣና እዩ። ኩሉ ሳዕ መንፈስ ኣምላኽ ክንደልዮ ሃረር ክንብሎ ይግብኣና እዩ። ብመጠንቲ ምስ መንፈስ ኣምላኽ ሓድነት ዝገበርናዮ ፍረ መንፈስ ቅዱስ ኣባና ይፈሪ። ክንፍለ ምስ ኣምላኽ ክንውግን ኮልና ድማ ንርእስና ንረኽባ። ስለዚ ብቅድስና ብኸመይ ይፍጸም? ብክርስቶስ፣ ብመስዋዕቲ ስጋ ክርስቶስ፣ ብደም የሱስ። ዕብራውያን ምዕራፍ 13 ድማ፣ ስለዚ የሱስ ከኣ ብደሙ ንህዝቢ ምእንቲ ክቕድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ። ስለዚ ብደም ንህዝቡ ምእንቲ ክቕድስ ኢሉ፣ ደም የሱስ ክርስቶስ ድማ እንታይ ይገብረና እዩ? ይቕድሰና እዩ። ደም የሱስ ኣይገብረካ እዩ፣ ኣዝዩ ምልክት ኮይኑ ድማ ይፈልየካ እዩ። ክብሪ ንኣምላኽ። ከምቲ ልክዕ ንደቂ እስራኤል መፍለዪ ዝኾኖም ደም ኣብቲ ልዳት ምስ ገበረሎም፣ ካብቶም ኩሉ ግብፂ እንታይ ገይርዎም? ፈልዩ። ፈልይዎም፣ ሓቀይ ዶ? እቲ መጥፍኢ ምስ መፀሲ፣ ቀደታ ደም እንታይ ሪእዋ ከይዱስ ይሰግሮም ነይሩ ማለት እዩ። ስለዚ ደም ናይ የሱስ ክርስቶስ ንዓና እንታይ እዩ? መለለይና መፍለይና እዩ። ደም ዘሎ፣ ብደም የሱስ ዝተዓደገ ዘበለ ኩሉ እንታይ እዩ? ፍሉይ ህዝቢ። ስለዚ ብደም ህዝቡ ምእንቲ ቀደስ ኢሉ፣ ምእንቲ ክፈሊ፣ ህዝቡ ምእንቲ ክፈሊ ኢሉ ሲ፣ ኣብ ወፃኢ ኣፍ ከተማ መከራ ጸገበ ኢሉ። ብሓቂ፣ በቲ ሓቂ ቀድሶም ቃልካ ሓቂ እዩ ከም ዝበሎ፣ ብቓል ኣምላኽን ብጸሎትን ድማ እዚ ፍጥረት ኣምላኽ እዩ ብዘሎ ጽቡቕ እዩ እሞ ብምስጋና ተተቐበልካዮ፣ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ ገለ እኳ ዝድርበ የብሉን። ስለዚ ዝብላዕ ዘብል ስተ ዘበለ ድማ ኩሉ እንታይ ኮይኑ? ብመንፈስ ኣምላኽ እንታይ ኮይኑ? ብምስጋናን ተተቐበልካዮ ሲ መንፈስ ኣምላኽ እንታይ ኮይኑ? ተቐዲሱ እዩ። ኩሉ ዝብላዕ ዘብል ክንበልዖ ንኽእል ኢና ሕጂ። ምናልባት ቻይናውያን ከልቢ ወድሙ ገለ ይበልዑ ይኾኑ። እሱ እውን ተቐዲሱ እዩ። ብላዕ ይኽእል እዩ ጆኹም። ጆኹም እንተ ደኣ ከምኡ ኣይትሸገሩ፣ ማለት እዩ። ኣመንቲ እዮም ኣሕዋትና እዮም። ምናልባት ሕጂ ቻይናውያን ገለ ክበልዑ ተሪኢኹሞም ሲ፣ ርኹሳት ገለ ከይትብልዎም ማለት እዩ። እሱ እውን ተቐዲሱ እዩ። ብምስጋና ተቐቢልካዮ ኩሉ ይብላዕ። ርኹስ ዝበሃል የብሉ። ስለዚ ሕልናና እውን ብኸምዚ እንታይ ክንገብሮ ይግባኣና እዩ? ከነጽርዮ ይግባኣና እዩ። ብእምነት ድማ ንኣይ ብምእማን ድማ ከም ሕድገት ሓጢኣት ርስቲ ምስ ቅዱሳኖም ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ድማ ናብ ኣምላኽ ክምለሱ ኣዒንቶም ክትከፍተሎም እልምነካ ኣለኹ ከም ዝበለ፣ ብእምነት ድማ እንታይ ከም ንገብር? ቅዱሳን ከም ንኸውን ንርኢ። ስለዚ ክንመላለስ ከለና ኣብ መወዳእታ ድማ ክብለኩም፣ ከመይ ዝበለ ናብራ እዩ ክህልወና ዝግባእ? ብክርስቶስ ክንመላለስ፣ ብመንፈስ ቅዱስ ድማ ክንመላለስ፣ ብትሕትና፣ ብቕንዕና፣ ብምእዛዝ፣ ብፍቕሪ፣ ብሓቂ፣ ብብርሃን ክትመላለስ እዩ ዝገብረካ ቅድስና። ቅድስና ጽልኢ ኣይምህረካን። ቅድስና ቂምታ ኣይምህረካን። ቅድስና ምስ ሰባት ተሓዊስካ ክትነብር ኣይገብረካን። ኣምላኽ ቅዱስ ምዃኑ ንሕና ተረዲእና፣ ንሕና ኸኣ ናብቲ ቅድስና ኢና እንታይ ንገብር? ናብኡ ኢና ንፍለ። ስለዚ ቅድም እንታይ እዩ? ኣምላኽ ቅዱስ እዩ። እዛ ቅድሚ ኩሉ ሕዝዋ። ንሕና ድማ ምስ ኣምላኽ ቅዱሳን ኢና። ክንቅደስ ድማ ናብ ኣምላኽ ንለግብ። ናብቲ ቅዱስ ኣምላኽ ናብኡ ንጠብቕ። ስለዚ ብገዛ ርእስና እንታይ ክንገብር ኣይንኽእል ኢና። ክንቅደስ ስለ ዘይንኽእል ናብቲ ቅዱስ ኣምላኽ ናብኡ ኢና ንጽጋዕ። ስለዚ ናትና ቅድስና ምስ ምንታይ ይተሓዝ ኣሎ? ምስ ኣምላኽ ምትሓዝ ኣሎ። ምስ ቃሉ ምትሓዝ ኣሎ። ምስ መንፈሱ ምትሓዝ ኣሎ። ምስቲ ናቱ ዝኾነ ኢና ንለግብ። ስለዚ ብቃሉ፣ ብመንፈሱ፣ ብስም ጎይታ የሱስ ክርስቶስ እዚ ኩሉ ክንገብር ምስ ጀመርና፣ ኣምላኽ ድማ እቲ ናይ ቅድስና ባህሪኡ ኣባና ክገልጾ ይጅምር። ኣባና ማኒፈስት ክኾን ይጅምር። ብምጽኣት ጎይታ ኸኣ ስጋና ኸኣ ሓደ መዓልቲ ምስ ተቐንጠጠ ኸኣ ምሉእ ዝኾነ ቅድስና ኸኣ ክግለጽ እዩ። ስለዚ ንሎማዓንቲ ኣብዚኣ ክውድእ፣ ሆምወርክ ክህበኩም እዩ ግን ቀዳማይ መልእኽቲ ጴጥሮስ ምዕራፍ 1ን 2ን 3ን ኣንብብዎን ኢኹም። ቀዳማይ መልእኽቲ ጴጥሮስ ምዕራፍ 1ን ምዕራፍ 2ን ምዕራፍ 3ን ቅዱስ ናብራ ከመይ ከም ዝኾነ፣ ብፍላይ ድማ ኣብቲ ዝዓቢ ቅድስና ከመይ ክንከውን ከም ዝግባኣና ቀዳማይ ጴጥሮስ ምዕራፍ 1ን 2ን 3ን ኣንብብዎን ኢኹም።